ምህርቲ ኣግሮ ኢንዱስትሪ ዒላ በርዒድ ንምስፍሑን ንምዕባዩን ሰፊሕ መደብ ስራሕ ተሓንጺጹ። ኮርፖሬሽን ዘራእትን ጥሪትን ብዓቕሚ ኣባላቱ ነቲ ትካል ኣብ ምስፋሕን ምምዕባልን ሓያል ጻዕርታት ኣካይዱ። ዛጊት ዝተፈላለዩ መደባት ስራሕ ተዓሚሞምን ኣብ ምዕማምን ይርከቡ ኣለዉ። ነቲ ሃብታም ተመክሮ ዝጸንሖን ብነንበይኑ ምኽንያታት ዓቕሙ ክዳኸም ዝጸንሐን ኣግሮ ኢንዱስትሪ ዒላ በርዒድ ክንዮ ናይ ምብርባር ስራሕ ዝሰገረ ናይ ምምዕባል ስራሕ ይትግበር ኣሎ። ንምህርቲ ውጽኢት ጸባ ዘዕቢ ዝተፈላለየ ጻዕርታት እውን ተኻይዱ። ትሕዝቶ ናይ ሎሚ መደብና ንሕርሻ ልምዓት እንስሳ ብሓፈሻ ኣብ ውሽጢ ሽዱሽተ ኣዋርሕ ንዝተኻየደ ምፍራይ ጸባን ውጽኢት ጸባን ብፍላይ ኣብ ዕዳጋ ክፈጥሮ ዝኽእል ምርግጋእን ናብ ኩሉ ናይ ምብጽጻሕን መደባት ከንጸባርቕ እዩ። ዒላ በርዒድ ካብ ከተማ ኣስመራ ንሰሜናዊ ምዕራብ 68 ኪሎ ሜትር ርሒቓ ኣብ ዞባ ዓንሰባ ትርከብ። 1893 ሓንቲ ካብ ቀዳሞት ዘመናውያን ኢንዱስትሪ ሕርሻ ኮይና፣ ኣብ ስነ ኣሕምልቲ፣ ልምዓት ክቡር ፍረታትን ሃብቲ እንስሳን ክትነጥፍ ጀሚራ። ኢጣልያውያን ኣውፈርቲ ናብ ዝለዓለ ደረጃን ብቕዓትን ኣብጺሖማ እኳ እንተነበሩ፣ ኣብ ዝተናውሐ ኲናት ንሓርነት ግን ዝለዓለ ዕንወት ኣጋጢምዋ። ድሕሪ ሓርነት ኣልቦ መንግስቲ ረኺባ። ብናይ ዳግም ሕውየትን ህንጸትን ስራሕ ናይ ምብርባር ጻዕርታት ተኻይዱላ። ኣብዚ ዝሓለፈ ዓመታት ከኣ ብሩህ ተስፋ ዓሲልዋ ይርከብ ኣሎ። መንግስቲ ኤርትራ ንዘላቒ ቁጠባዊ ዕብየት ኪኖ ራእን ባህግን እዩ ዝጥምቶ። ኣብ ዝረኣን ዝጭበጥን ድልዱል ቁጠባዊ ሰረት ንምንጻፍ ይሰርሕ። ውሕስነት መግቢ ንምርግጋጽ፣ ኣብ ውሽጢ ሩፍታ ዘይህብ ናይ ኲናትን ተጻብኦን ሃዋህው፣ ምስ ኣዝዩ ከቢድ ብድሆታት፣ ኣብ ዝተፈላለየ ንልምዓት ዞባታት ዝተሰላሰለ መደባት ስራሕ ዝምስክሮ ሓቂ እዩ። ሕርሻዊ ኢንዱስትሪ ዒላ በርዒድ እውን ሓደ ካብኡ እዩ። ኣብ ሕርሻዊ ልምዓት እንስሳ ዝተፈላለየ ጻዕርታት ኣብ ምክያድ ይርከብ። ሓላፊ ሃብቲ እንስሳ ብርሃነ ነጋሽ ንንጥፈታት ናይቲ ትካል ኣመልኪቱ። ሕጂ እቲ ኣብዚ ትካል ምናልባት ኣብዚ ናይ መግዛእቲ ናይ ጥልያን ዝነበረሉ ግዜ እንዲ ኣብ 1960 እዩ ጀሚሩ እዚ ትካል እዚ። ብድሕሪኡ ኣብቶም መንግስታት እንዳመጻ ኣብ ናይ ደርጊ ዝነበረ፣ ኣብዚ ካብ ጥልያን ሽዑ ኣብ 1978 ደርጊ ወሪስዎ ነዚ ትካል። ብድሕሪ ዝመጸ ከኣ ናብ መንግስቲ ኤርትራ 1991 ማለት እዩ። ሕጂ ኣብቲ እዚ እቲ ሂንት ናይ ትግራይ ሳይድ ዘለና ሕጂ ዘለዎ ወይ ከዓ እቲ ዘለናዮ ሕጂ ግና እዘን ከብቲ እዚአን ሓደ ዓይነት እየን ዘለዋና። እንታይ ማለተይ፣ እተን ናይ ጸባ ከብቲ ፕላስ እንታይ ገይረ ናይ ጸባ ከብቲ ናይ ሓሻማ ካልኣይ ከዓኒ ናይ ብገይት ወይ ከዓ ንምስባሕትን ንዳለወን ከብቲ ከዓ ኣለዋና። ኣብ ሰለስተ ደረጃ ይምቀል ኣሎ። ሕጂ እተን ከብቲ ዘለዋና እተን ናይ ጸባ ከብቲ ኣስታት 300 ቢለን ይኾና ኣለዋና። እተን ናይ ጸባ ከብቲ 300 ይኾና፣ እተን ናይ መስባሕቲ ማለት እተን ኣዴታት ንመስባሕቲ ክሳይ ትገብራ ዘላ 123 ኣዴታት ኣለዋ። ካብዚአን ንመስባሕቲ ከዓ ካብኡ ዝበሎ ዝበሎ መስባሕቲ ኢና ሲና ዘለና። ካልእ ካብ ሓልሓለ ዝመፅኦም ናብዚ ከሰብሑ ዝመፁ ኣለዉ። ክሳብ ሕጂ እኳ ኣብዚ ሕጂ ህሞዚ 105 ገለ ኣለውና፣ ሕጂ ብዚ ሕጂ ዘለዉ ማለት እዩ። 105 ንመስባሕቲ ድልዋት ኣዳሊናዮም ዘለና ማለት እዩ። ካልእ እተን ሓሻማ ከዓ እዘን ንብለን ዘለና 896 ሓሻማ ኣለዋና ማለት እዩ። እተን ሆልስቴን ሕጂ እቲ ቀንዲ ዕላማ ናይ ትካል ሕጂ ዘሎ እቲ ስራሕ ዝሰርሖ ዘሎ ሓደ እንታይ እዩ? እዘን ጸባ ምፍራይ ጸባ ኢና። ብኻልኣይ ደረጃ ከዓኒ እዘን መፍረሒ ሓሳማ ማለት እዩ። ኣብ እዘን እቲ መፍረሒ ሓሳማ ከዓ ዝያዳ ወላ ኣብዚ ብሃገር ዝያዳ ተሓሲብና ንሰን እየን እተን ኣብዚ እየን ዘለዋ። ካልእ ሓሳማ ኣለዋ ወላ እንተሃልየን እውን ካብዚ ገዛ ዝወፅኣ እየን። እምበር ብኻልእ ዝመፅኣ ኣለዋ። ኣብ ካልእ ፕራይቬት ገለ እንተሃልየን ማለት እዩ። እዚ ገዛ እዚ ከዓ ናይ ቅድም ዝነበረ ክሳብ ሕጂ ሲል እውን ዝያዳ ዝሰርሕ ዘሎ እዩ። ሕርሻዊ ንጥፈታት ብሓፈሻ ናይ ጸባን ስጋን ከብቲ ከኣ ብፍላይ ሓያል ስራሕን ጻዕርን እዩ ዝሓትት። ውጽኢቱ ናይቲ ስራሕ ከኣ ኣብ ዝግበረሉ ወፍሪ ይምርኮስ። ብቑዕ ክንክንን ናብዮትን ዝረክብ ልምዓት ሃብቲ እንስሳ ብብዝሕን ዓይነት ብቕዓትን ተጨባጢ ፍረ ይሕፈሶ። ቀረብን ምድላውን መግቢ ካብቶም ቀንድን መሰረታውያን ረቋሒታት እዮም። ሓለዋ ጥዕና እንስሳ ናይ ፊተ መሪሕ ተራን ኣበርክቶን ይሕዝ። ሃይለማርያም ወልደገብርኤል ሓኪም እንስሳ ሕርሻዊ ኢንዱስትሪ ዒላ በርዒድ እዩ። ቨተርናሪ ኣብዚ ክሳብ ሸሞንተ ሸውዓተ ንኸውን ኣለና። ሕጂ መዓልታዊ ንጥፈታት ነካይዶ ከኣ ሕክምና እዩ። ንኣብነት ዝበዝሕ ግዜ ሕጂ ከም ዝበልኩኻ እዚኦም ናህና ሕጂ ኣብዚ ናይ መስፋሕቲ እየ ኣነ ተመዲበ ዘለኹ። ሕክምና ናይ ሕንካሰ እዩ። ቁስሊ እግሮም ኣለዎም። ካልእ ሕማማት እውን ኣሎ። እቲ ዝበዝሕ ግዜ ዝረአ ግን ሕንካሰ ስለ ዝኾነ ሕጂ መብዛሕትኡ ግዜ ኣብዚ ናይ ምሕንካስ እዩ ጸቒጥና ንሰርሕ። እግሮም ሕክምና ትገብረሎም ሕንካሰ ኣለዎም። ትሓጽበሎም። ሓጺብካ መድሃኒት ዝወስዱ ተኾይኖም መድሃኒት ትቦም። ረኽሲ ተለዎም ናይ ረኽሲ ትቦም። ኖርማል ደሓን ዝኾነ ቁስሊ ተኾይኑ ከኣ ሓጺብካ ኣዮዲን ገለ ጌርካ ትገድፎም ማለት እዩ። ኣብ ሕርሻዊ ኢንዱስትሪ ዒላ በርዕድ ልዕሊ 300 ጋሙስ፣ 101 ናይ መስባሕቲ ከብቲ፣ 120 በጋይትን ብርክት ዝበላ መራኹትን ኣርሓታትን እውን ኣለዋ። ኣብቲ ማእከል ዝፈሪ ጸባ ንትካል ምምስራሕ ጸባን ውጽኢት ጸባን የገልግል። ካብ ደምበል ሓልሓለ ምስ ዝፈሪ ጸባ ተደማሚሩ ኣብቲ ማእከል እኹል ቀረብ ይፈጥር። ሕጂ እቲኣተን እንታይ ብልጫ ኣለወን ማለት እዩ? ሕፍሰት ጸባ ኣለና፣ ተደላይ ጸባ ኣለና። ኣብ ዕዳጋ ተሪኢኻዮ እውን እዚ ካባና ዝፈሪ ጸባ ኣብዚ ከተማ ምስ ተዘርግሐ ሓፊት ጸባ እዩ ገለ ዝብል ኣብ ህዝቢ ጽቡቕ ኣሎ። እዚ እቲ ምኽንያት ናቱ ሓፊት ስለ ዝህባኻ ዝሓሸ ጸባ ይህባና ኣለዋ ማለት እዩ። እንጂ በዚ መሰረት እዚ ኢና ጀሚርናየን። ከም መጽናዕቲ መጠን ይኸዳ ኣለዋ፣ ጽቡቕ ፈርያልና ኣለዋ። ኣብ ውላደን በጺሕና ኣለና። ኣብቲ ውላድ እውን ጽቡቕ ኣለዋ። ሕጂ እንታይ እዩ ጽቡቕ ኣየነይቲ ተዋጻና ካብዘን ሰለስተ ኣብ ምምማይ ደረጃ በጺሕና ኣለና። ሕጂ መሰበልና ኣብ ሓረስታይ ክንከይድ ከለና ኸኣ ካብተን ናህና ርእዩ ኣብተን ድሌቱ ከይዱ እቲ ጸባ እዚኤን ይሕሻኒ፣ እዚኤን ይሕሻኒ ዓሌት ኣብ ምባል ከነብጽሖ ኢና። እቲ ጥቕምን ጉድኣትን ክንነግሮ ኢና። ካልእ ኣብዚ ክርሳዕ ደይብሉ፣ እዘን ናይ ጸሊምን ጻዕዳን ንብለን፣ እዘን ጎባይ ንብለን ብዙሕ ጸባ ስለ ዝህባኻ ብዙሕ ናይ ማስታይትስ ሕማም ከኣ ተጠቃዕቲ እየን። ኣብ ርእሲ ናይ ማስታይትስ ምባል ከኣ ሶማቲክ ሴል ካውንት ንብሎ ኣለና ንዑ ዝምርምር። ብዙሕ ሶማቲክ ሴል ካውንት ምስኡ ይኸይድ እዩ። ስለዚ እዚ ዘይተደለየ ሴል ኣብ ጸባ ክኸይድ ከሎ ኣብ ፕሪዘርቬሽን ወይ ኣብ ፕሮሰሲንግ ክንከይድ ከለና ቀልጢፉ ናይ ምብልሻው ኣለዎ። ስለዚ ብዙሕ ምህርቲ ፋርማጆ ወይ ርግኦ ወይ እቲ ካልእ ውጽኢት ናይ ጸባ ኣይመጻልካን ማለት እዩ ኣብዘን ናይ ሆለስቲን። እቲኣተን ግን ትሑት ሶማቲክ ሴል ካውንት ስለ ዘለዎ ናይ ምብልሻው ዓቕሙ ደሓን እዩ። ብኡ መጠን እቲ ባክተርያ ካውንት እውን ዝወሓደ ስለ ዝኾነ ቀልጢፉ እቲ ጸባ ኣይበላሸውን ማለት እዩ። ብዙሕ ግዜ ሞይቱ እንብል ኢና ጸባ። ሕጂ እቲ ዘሙቶ እንታይ እቲ ኣብኡ ዘሎ ሴል ካውንት እንብሎ ወይ እቶም ባክተርያ ብብዝሒ ስለ ዘለዉ ቀልጢፉ ላይፍ ናቱ ይሓጽር። ኣብዚኣተን ግን ዝወሓደ ስለ ዘለዎ እቲ ዝጸንሓልካ ኣብ ገዛኻ ነዊሕ ይኸውን። ኣብ ፕሮሰሲንግ ክትገብሮ ከለኻ ከኣ ቀልጢፉ ኣይበላሸውን እዩ። ዘየድሊ ባክተርያ ስለ ዘየለ ኣብቲ ቺዝ ክትሰርሖ ከለኻ ብዙሕ ሽግር ኣየጋጥመካን እዩ ማለት እዩ። ዝተበላሸወ ቺዝ ኣይትረክብን ኢኻ። ዘበለ ብዙሕ እንታይ ኢና ንብሎ እዚ ማይ ጨባ እዋ ብዙሕ ኣይወጻልካን እዩ ማለት እዩ። ኣብቲኣተን ግን ፍርኽርኽ ዝበለ ይወጻልካ። ሕጂ እዚ እንታይ እዩ ናይቲ ኳሊቲ ናይ ጸባ። ስለዚ ብኳሊቲ መጠን ክንሪኤን ከለና እዘን ፍሌክቪን ብራውን ስዊስን ዝሓሸ ኳሊቲ ናይ ጸባ ኣለዋ። ባይታን ሃዋህውን ንልምዓታዊ ወፍሪ ይጸልዎ። ህላወ ብቑዕ ትሕተ ቅርጺ ኣብ ቅድሚት ይስራዕ። ሰፊሕ ዝርግሐ ዘለዎ ጥጡሕ ጽርግያ ኣብ ምቅልጣፍ ንጥፈታት ልምዓት ናይ እምነ ኩርናዕ ቦታ ይሕዝ። ብምሉእ ጉልበትን ብሰፊሕ መርበብን ናብ ኩሉ ዝባጻሕ ኣገልግሎት ኤሌክትሪክ ከኣ ንሕርሻውን ኢንዱስትርያውን መዓላ ኮነ ንዝስተ እኹል ቀረብን ስርዓተ ዕደላን ማይ ናይ ሱር ደም ልቢ ቦታ ይሕዝ። ኣብዚ ትካል እዚ እኹል ቀረብ ንኽህልዎ ሓያል ጻዕሪ እዩ ተኻይዱን ዝካየድ ዘሎን። መንግስቲ ኤርትራ ኣንጻር ዓበይቲ ማዕበላት ሰንጢቑ ከም ዝወጽእ ጽኑዕ መርከብ ምዃኑ እዩ ዝሕብር ኣካያዲ ስራሕ ኮርፖሬሽን ጥሪትን ዘራእትን ኣቶ ክብረኣብ ኣብርሃም። እዚ ናይ ዒላ በርዕድ እቲ ዝነበረ ህልው ኩነታት ማለት እዩ፣ ኣንጻር መግዛእቲ ዝካየድ ዝነበረ ኩነታት ክሳብ ክንደይ ጸልይዎ፣ ድሕሪኡ ዝቐጸለ ናይ ቁጠባዊ ኩነታትና ንባዕሉ፣ እቲ ኣብ ልዕሊ እዚ ሃገር ዝካየድ ዘሎ ተጻብኦታት ብመሰረቱ፣ እቲ ሓደ ፈሽል በቲ ሓደ መልክዑ መጽእ፣ እቲ ሓደ ፈሽል እንዳቐያየራ ክሳብ ሕጂ፣ ክሳብ ሰዓት እዚ እቲ ተጻብኦ ብዝለዓለ ደረጃ ከይድ ኣሎ። ምናልባት ኣብዚ ፍሉይ ሓይሊ ናይ መንግስትናን ህዝብናን ናብ ዓለም መወዳድርቲ ኣለዎ ኢልካ ክዛረበሉ ኣይትኽእልን ኢኻ። እዚ እናሃለወ ሕጂ እቲ ኣብኡ ዝነበረ ፕሮጀክት ከመይ ይኸይድ ነይሩ እንድሕር ኢልካ፣ ብዝለዓለ ደረጃ ተዳኺሙ እዩ ነይሩ፣ ኣዝዩ ተዳኺሙ ነይሩ። ሕጂ ነዚ ክትስኣሉ ዝኽእል ኩነታት ንምፍጣር ብዝለዓለ ንስራሕ ኣለና። ሕጂ እቲ ኣብኡ ዝነበረ ናይ ጸባን ውጽኢት ጸባን ክንብሎ ንኽእል ናይ ፋርማጆ፣ እቲ ርግኦ፣ ብሮ በሎ ዋላ እቲ ምስኡ ዝኸይድ ሞዞሬላ ዲኻ ልማልእ፣ ንሱ ኣፍሪኻ ከመይ ጌርካ ብዚ ርትዓዊ ዋጋ ናብ ህዝቢ ንምቕራብ ብዝለዓለ ደረጃ ይስራሓሉ ኣሎ። ርሑቕ ዝዓለመ ወፍርታት ምክያድ ኣብ ትሕቲ ርጉእ ናይ ሰላም ሃዋህው እምበር፣ ኣብ ኩነተ ኣይሰላም ኣይኲናት፣ ርእሲ ኩሉ ኸኣ ኣብ ቁጠባዊ ከበባን ዓለማዊ ተጻብኦን ክካየድ ዝሕሰብ ኣይኮነን። ኮርፖሬሽን ዘራእትን ጥሪትን ንኣግሮ ኢንዱስትሪ ዒላ በርዒድ ክንዮ ምብርባር ናብ ዝለዓለ ደረጃ ንምብጽሑ ዘይሕለል ጻዕርን ገዚፍ ወፍርን ከም ዝገበረ እዩ ዝምስክር ሓላፊ ናይቲ ሕርሻዊ ልምዓት ካፕተን መለስ። ብዘይ ቀልዓለም ኮርፖሬሽን ብሙሉእ ዓቕሙ ሰሪሑ እዩ፣ ተዋሲኡ እዩ። ምኽንያቱ ኣብ ማተርያል ኣብ ምቕራብ፣ ኣብ ክኢላታት ኣብ ምምጻእ፣ ነቲ ዝጎደለ እንዳመላእካ፣ ኣብ ወርክሾፕ ኣለቡ ኣስሪሕካ እንዳምጻእካ፣ ብዝተፈላለየ መንገዲ እቲ ብድሆታት ዓብዪ ብድሆ እዩ ነይሩ። ነዚ ብድሆታት ተሰጊሩ ኣብ ፍርያት በጺሕና ኣለና ማለት እዩ። ስለዚ ብዘይ ቀልዓለም ክምስገን ዝግብኦ ኮርፖሬሽን እዩ። ንዘይንቡር ኩነት ናብ ንቡር ዝቕይር ባህሊ ሕብረተሰብ ኤርትራ ኣብ ዝሓለፈ ዓመታት ብናይ ዝኾነ ሓይሊ ጅሆ ክኸውን ኣይተረኽበን። ብድሆታቱ ናብ ዕድላት ንምቕያር ግን ዓጸፋ ክሰርሕ ተራእዩ። ንዘለዎ ሰብኣዊ ጸጋ ብዘለዎ ልዑል ብቕዓትን ሓያል ውዳበን ዓጸፋ ክሰርሕ ጸኒሑን ኣሎን። ንኣተሓሳስባ ዜሮ ብኽነት ሰብኣዊ ዓቕሚ ንምትርጓም ኣብ ዝተፈላለዩ ኮሌጃትን ሞያዊ ማእከላትን ዝተመልመሉ መንእሰያት ካብ ክልሰ ሓሳብ ግብራዊ ስራሕ የሳልጡ ኣለዉ። ኣብ ሓፈሻዊ ጽገና፣ ምትካልን ምድልዳልን ስርዓተ መዘሓሓልን ህንጻዊ ሸነኽ ኣግሮ ኢንዱስትሪ ዒላ በርዕድን እውን ብኣባላት ናይቲ ኮርፖሬሽን እዩ ተዓሚሙ። ጸባ ምዕሻግ ደኣ እምበር ኣብ ፋርማጆ ኣይነበረን። እቲ ገዛ እውን ከምኡ ብዙሕ ጸገማት ነይርዎ። ኣብ ሓጺር ግዜ እዩ እዚ ለውጢ መጺኡ። ኣብ ሓጺር ግዜ ብምሉእ ጽገናታት ተገይሩሉ እቲ ገዛ። እቲ ዘድሊ ጽገና መብዛሕትኡ ብናይ ኣባላት ናይ ኮርፖሬሽን ጥሪት ኮይኖም ናይ ኣለቡ ወርክሾፕ እዮም። ኣብዚ እዞም ናይ ኣለቡ ወርክሾፕ ዓብዪ ተራ እዮም ተጻዊቶም። እቲ ዝደለናዮ መሳርሒ ብምሉኡ ከምቲ ንሕና ንደልዮ ገይሮም ኣብ ሓጺር ግዜ ቀሪቦምልና፣ ነቲ ስራሕ ከዓ ዕዉት ንክኸውን ዓብዪ ኣበርክቶ እዮም ገይሮም። ከምኡ እውን እዞም ኮልድ ስቶር ንብሎም ዘለና ናይ ዓዲ ጓዕዳድ ከዓ ልክዕ ነቲ ንዓና ዝኸውን ኮልድ ስቶራት ኣብ ሓጺር ግዜ ነቲ ዝነበረ ብምሉኡ ጸጊኖም ኣብ ሓጺር ግዜ ከዓ ነዚ እንጥቀመሉ ዘለና ኮልድ ስቶር ዕዉት ንክኸውን ዓብዪ ተራ እዮም ተጻዊቶም። ስለዚ ኣብዚ ዝነበረ ናይ ዒላ በርዕድ ዳግማይ ንምትስሳእ ዝተገበረ ብኮርፖሬሽን ዝተወሰደ ስጉምቲ ብምሉኦም እቶም ኣባላት ኣዝዮም ዓብዪ ዓብዪ ዝኾነ ኣስተዋፅኦ ገይሮም እዮም ነዚ ስራሕ እዚ ዕዉት ንክኸውን ጽዒሮም። ገና ሕጂ እውን እቲ ንደልዮ ነገራት ልክዕ ኣይሃረምናን ኣለና። ንዕኡ ንክንሃርም ዓብዪ ጻዕሪ እዮም ዘካይዱ ዘለዉ። ኣግሮ ኢንዱስትሪ ዒላ በርዒድ ኣብ ዝሓለፈ ነዊሕ ዓመታት ከምቲ ክተፍርዮ እትኽእል ዓይነትን ብዝሕን ከይተፍሪ ዝድርት ሕጽረታት ኣይተፈልያን። ብዓቢኡ ድማ ብሰንኪ ዋሕዲ ሕጽረትን እርጋንን ናውቲ ዕዮ ጸባን ውጽኢት ጸባን ምህርቲ ከንቆልቁል እዩ ጸኒሑ። ኮርፖሬሽን ዘራእትን ጥሪትን ነቲ ዝነበረ ዓቕሚ ኣብ ምምላእ ከይተሓጽረ ኪንኡ ዓይነትን ብቕዓትን ምህርቲ ንምስሳን ኣበርቲዑ ሰሪሑ። ኩሉ እቲ ስራሕ ከኣ ብናይ ገዛእ ርእሱ ዓቕሚ እዩ ኣሳሊጡ። ኣብቲ ትካል ልዕሊ 50 ዓመት ዝሰርሑ ኣቶ ጋይም ሰረቐ፣ ማለት ኣብዚ እዋን እዚ ከምቲ ትርእይዎ እዩ፣ ይትኩ እዮም፣ ሰባት እውን ኣለዉ፣ ዝመሃሩ ነምህሮም ኣለና፣ ክሕዝዎ ከዓ ተስፋ ኣለና። ማለት ሕጂ ጻዕሪ ሓትት እንድዩ፣ ዝኾነ ነገር ብደይ ጻዕሪ ዝኸውን ነገር የለን። ሕጂ ግን እቶም ተኸቲሎም ምሳና ዝኸዱ ተስፋ ክህልዎም ተስፋ ገብር። ምህርቲ ብዓይነት ብቕዓት እዩ ዝምዘን። ደረጅኡ ዝሓለወ ምህርቲ ንምሕፋስ ከኣ ዘይሕለል ጻዕርን ሓያል ዲሲፕሊን ስራሕን ይሓትት። ምስ መግቢ ዝተኣሳሰር ዕዮ ልዑል ጥንቃቐ፣ ምቁጽጻርን ምርግጋጽን ይጠልብ። ውጽኢት ጸባ ዝኾነ ፎርማጆ እውን ካብ ጥረ ጸባ ክሳብ ናይ መወዳእታ ውጽኢት ዝኽተሎ መስርሕ ንውጽኢቱ ይውስኖ። እኹል ግዜ ምብሳል ነቲ ምህርቲ ልዑል ደረጃ ኣብ ምሃብ ከም ዝርከብ በዓል ሞያ ውጽኢት ጸባ ዓወት ካሕሳይ የረጋግጽ። ናይ ሸቐጥ ኣይኮነን እዚ። እዚ ልክዕ ንህዝቢ ንምግልጋል ኢሉ ይኸይድ ስለ ዘሎ፣ ልክዕ እቲ ግቡኡ ኣማሊኡ እዩ ዝኸይድ ዘሎ። ዋላ ኣብቲ ትሕዝቶ ጥራይ ዘይኮነ፣ ኣብቲ ንመሸጣ ክቐርብ ዝግብኦ ፋርማጆ ሳጂናቶ ዝኾነ ዝበሰለ እዩ። ዝበሰለ ፋርማጆ እዩ ዝቐርብ። ስለዚ ዝበሰለ ክንብል ከለና ከዓ ከባቢ ወርሕን ፈረቓን 2 ወርሒ ዝገበረ ፋርማጆ እዩ ንዕዳጋ ክቐርብ ዝግብኦ። ልዕሊኡ እውን ክኸይድ ኣለዎ። ኣብዚ ሕጂ ዝረአ ዘሎ እዋን ግን ናይ ሰሙን፣ ናይ 2 ሰሙን ፋርማጆ ከይበሰለ እዩ ዝሽየጥ ዘሎ። ንሕና ግን ነዚ ዝሽየጥ ዘሎ ፋርማጆ ነቲ ህዝቢ ክነፍልጦ ኣለና። እቲ ህዝቢ እውን ክፈልጦ ኣለዎ። ምኽንያቱ እየን እዩ እቲ ፋርማጆ እንታይ ዓይነት እዩ ፋርማጆ ወርሒ ከይገበረ ንመሸጣ ክኸይድ ኣይግባእን እዩ። ድሕሪ ወርሒ ብምሉኡ እቲ ኣብኡ ዘሎ ማይ ብምሉኡ ክጸፍፍ ክኽእል ኣለዎ። ጸፊፉ ነቒጹ ሳጂናቶ ኮይኑ ክኸይድ ኣለዎ። ዋላ እቲ መቐረት ናይቲ ፋርማጆ ቴስት እውን ኣብኡ እዩ ዝረአ እዩ። ኣብዚ እዋን እዚ ግን ኣብ 2 መዓልቲ፣ 3 መዓልቲ ዝገበረ ፋርማጆ ይሽየጥ ኣሎ። እዚ ጌጋ እዩ። ክሽየጥ ኣይምስግብኦን እዩ። እቲ ክሽየጥ ዝግብኦ ልዕሊ ወርሒ ዝገበረ እዩ። ንሕና ድማ ነዚ ልክዕ ኳሊቲ ይኹን ዋላ እቲ ኣገባብ ናይቲ ፋርማጆ እቲ ሒዝዎ ክኸይድ ዝግብኦ ንዕኡ እናተኸታተልና ኢና ንኸይድ ዘለና። ልክዕ ኣብ ልክዑ ዝኾነ፣ ምኽንያቱ ወርሒ ክገብር ኣለዎ፣ 2 ወርሒ ክገብር ኣለዎ እቲ ፋርማጆ፣ ሽዑ እዩ ንዕዳጋ ቀርብ ዘለዎ። ንሕና ኸዓ ልክዕ ነዚ ተኸቲልና እዚ ኢና ንኸይድ ዘለና። ደረጅኡን ብቕዓቱን ዝሓለወ ፍርያት ንምስላጥ ኣብ ኣግሮ ኢንዱስትሪ ዒላ በርዒድ ዝካየድ ዘሎ ልምዓታዊ ንጥፈታት ነዚ ዝስዕብ መስርሕ እዩ ዝኽተል። ንሰርሖ ዘለና ፋርማጆ ብሮቦሎኒ ኮይኑ፣ እዚ ዓይነት ፋርማጆ እዚ ኮንተንት ፋት ናቱ 2 እዩ። 2 ግራም እዩ ዝመጽእ። ነዚ ንቕበሎ ጸባ 35 ዲግሪ ሴንቲግሬድ ነፍልሖ። 35 ዲግሪ ሴንቲግሬድ ኣፍሪሕና ድማ ሪነት ፓውደር ነእትወሉ። ድሕሪ ሪነት ፓውደር ምእታውና ድማ ንኸባቢ ፍርቂ ሰዓት ዝኸውን ንጽበዮ። ድሕሪ ፍርቂ ሰዓት ምስ ረግአ ድማ ንሰብሮ። ስጋብ 45 ዲግሪ ሴንቲግሬድ ዝበጽሕ እንዳሰበርና፣ እንዳኾስና ነጽንሖ። ብድሕሪኡ ነቲ 45 ዲግሪ ሴንቲግሬድ ዝበጽሐ ንታሕቲ፣ እቲ ፓስታ ናቱ ንታሕቲ ወርድ፣ እቲ ማይ ጨባ ኸዓ ንላዕሊ ይወጽእ። ንኸባቢ ፍርቂ ሰዓት ምስ ተጸበና፣ ነቲ ማይ ጨባ ኣሊና፣ ነቲ ፓስታ ኣብ ሻሽ ገጌርና ኣብ ጣውላ ነሕድሮ። ኣብ ጣውላ ሓዲርና ንጽባሒቱ ንግሆ ፈርሜንቴሽን ልክዕ ምስ ወቕዐ፣ ናቱ ፈርሜንቴሽን ርኢና፣ ስላይስ ጌርና እንዳቆረጽና፣ ከም ብሓድሽ ነቲ ስላይስ ጌርና ዝቆረጽናዮ ድማ ብማይ ውዑይ ልዕሊ 90 ዲግሪ ዝፈልሐ ማይ ውዑይ ጌርና ኣብዒጥና እንዳሰሓብና ኣብተን ዘለዋና ሞልዲ ከበብቲ ሞልዲ ኣለና፣ ከምኡ እውን ንውሕ ዝበለ ሞልዲ ኣለና፣ ኣብአን ነእትዎ። ብድሕሪ እዚ ኣብቲ ሞልዲ ምስ ኣእተናዮ ኣብ ማይ ዝሑል ንገብሮ። ኣብ ማይ ዝሑል ምስ ወዓለ ንጽባሒቱ ኣብ ጨው ነእትዎ፣ ኣብ ማይ ጨው ነእትዎ። ኣብ ማይ ጨው ን24 ሰዓታት ትጸንሕ። ብድሕሪኡ ድማ ኣብ ማይ ጨው 24 ሰዓታት ምስ ጸንሐ ካብኡ ኣውጺና ኣብቲ መብሰሊ ቦታ ኣብኡ ንኸባቢ ክልተ ሰሙን ነጽንሖ። ኣብኡ ምስ በሰለ ድማ ብድሕሪኡ ኣብቲ ስቶር ንገብረሉ ቦታ ፍሪጅ፣ ክልተ ዓይነት ፍሪጅ እዩ ዘለና። እቲ ሓደ ነብስለሉ፣ እቲ ሓደ ድማ ነቐምጠሉ። ኣብኡ ድማ ንኸባቢ ወርሒ ይቕመጥ። ብድሕሪኡ ንመሸጣ ድሉው ኮይኑ ወይ ንኽብላዕ ተዳልዩ ኣሎ ማለት እዩ። ሕጂ ንሕና እቲ ንሰርሖ ዘለና ፋርማጆ ብምሉኡ ንዓዲ ጓዕዳድ ንሰዶ ኣለና። ኣብቲ ኮልድ ስቶር ናይ ዓዲ ጓዕዳድ ኣብኡ ይዕቀብ ኣሎ። ኣብ ዝሓለፈ ሽዱሽተ ኣዋርሕ ኣግሮ ኢንዱስትሪ ዔላ በርዒድ ኣብ ፎርማጆን ጠስምን ኣዝዩ ዓቢ ስራሕ እዩ ኣሳሊጡ። መዘሓሓሊ መኽዘን ናይቲ ትካል መሊኡ፣ ኣብ መኽዘን መዘሓሓሊ ዓዲ ጓዕዳድ እውን ይዕቀብ ኣሎ። ደረጃ ብቕዓቱ ብማእከል ቤተ ምርምር ሕርሻ ከም ዝተረጋገጸ እውን በዓል ሞያ ጸባን ውጽኢት ጸባን ዓወት ካሕሳይ ይሕብር። ኣብ ዓዲ ጓዕዳድ ዘለና ምህርቲ ከባቢ 150 ዝኸውን ኩንታል ኣብ ዓዲ ጓዕዳድ ኣለና። ኣብዚ ናትና ስቶር ድማ ኣብዚ ናይ ዒላ በርዕድ ከኣኒ ከባቢ 65 ኩንታል ዝኸውን ኣለና። ስለዚ ኣብዚ ዝተገበረ ሽዱሽተ ወርሒ ከባቢ 215 ዝኸውን ኩንታል ኣፍሪና ኣለና። እዚ ብመልክዕ ፋርማጆ እዩ። ብመልክዕ ጠስሚ እንድሕር ርኢናዮ ከዓ ከባቢ 38 ዝኸውን ኩንታል ጠስሚ ከዓ ኣፍሪና ኣለና ኣብዘን ሽዱሽተ ወርሒ። ስለዚ ኣብቲ ህዝቢ ንምርግጋእ ንገብሮ ዘለና ጻዕሪ ዓብዪ ኣበርክቶ እዩ ዝገብር ዘሎ እዚ ትካል። ከም ምጅማሩ መጠን ከማን ዓብዪ ዓብዪ ኣበርክቶ እዩ ዝገብር ዘሎ። ምኽንያቱ ብርትዓዊ ዋጋ እዩ ዝሽየጥ ዘሎ። ኣዝዩ ኣዝዩ ምስቲ ኣብ ዕዳጋታት ዘሎ ብርትዓዊ ዋጋ ብኳሊቲ እውን እቲ ዝለዓለ እዩ። ኣብዚ ዝፈሪ ዘሎ ኳሊቲ ምስቲ ኣብዚ ሃገር ዘሎ ኳሊቲ እቲ ዝለዓለ እዩ። ብኹሉ እንትንኡ ዋላ በቲ ዝተገበረ ናይ ላባራቶሪ፣ ናይ ቢላጆ ላባራቶሪ ዝወስድዎ ዘለዉ ቅምሶ እውን እቲ ዝለዓለ እዩ። ኣዝዩ ዝበለጸ ዝኾነ ውጽኢት ኢና ነመዝግብ ዘለና። ሕጂ መብዛሕቶም እዞም ኣብዚ ዘለዉ ተምሃሮ መብዛሕቶም ናይ ኣኒማል ሳይንስ ዝተምሃሩ፣ ብዲያሪ ዝተምሃሩ፣ ከምኡ እውን ከባቢ ሓሙሽተ ሽዱሽተ ዝኾኑ ድማ ብኢንጂነሪንግ ዝተመረቑን ኣለዉ። እዚ ኬሚካል ኢንጂነሪንግ ዝተመረቑን ኣለዉ። ስለዚ እዚ ሒዝናዮ ዘለና ዓቕሚ ሰብ ካብ መሰረቱ እቲ ብቲዮሪ ብምሉኡ ነዚ ትምህርቲ እዚ ኩሉ ዝቐሰመ እዩ። ኣብዚ ንሕና ንምህሮም ዘለና ግን እቲ ግብራዊ ዝኾነ ስራሕ እዩ። ግብራዊ ዝኾነ ስራሕ ከባቢ ዲያሪ ከባቢ 100 ዝኾና ኣጓልት ኣለዋና ኣብዚ። ኣወዳት ድማ ብኣኒማል ሳይንስ ዝተመረቑ ድማ ከባቢ 50 ዝኾኑ ኣወዳት ኣለዉና። ስለዚ ኣዝዩ ደሓን ዝኾነ ኣፋፍኖት እንዳሓዙ እዮም ዝመፁ ዘለዉ። ኣብ ሓፂር ግዜ ከዓ እቲ ንደልዮ ነገር ክንሃርም ኢና። ምኽንያቱ ብዙሓት መንእሰያት ከነፍሪ ኢና። ሒዝናዮም ዘለና መንእሰያት ኣብዚ እውን ኣዝዮም ዝነኣዱ እዮም። ካብ መጠን ንላዕሊ፣ ካብ መጠን ንላዕሊ እዮም ዝነኣዱ። ኣብ ሓፂር ግዜ ነቲ ዝተምሃርዎ ትምህርቲ ናብ ግብሪ ንምልዋጥ ዝገብርዎ ዘለዉ ፃዕሪ ኣቕሊልካ ዝረአ ኣይኮነን። መፍልሒ ሓደ ካብ ዓብዪ ዕማም ዘሳልጥ ክፍሊ ስራሕ ጸባን ውጽኢት ጸባን እዩ። ሙሉእ ናይ ጽሬት ስራሕ እውን ብመስርሕ ምምካን እዩ ዝሳለጥ። ኣሃዱ ኢሉ ስራሕ ካብ ጥረ ጸባ ክሳብ ናብ ተቐማጢ ዝበጽሕ ዘየቋርጽ ስራሕ ጽሬት ይሓትት። ኣቶ ይሕደጎ ሃይለ ኣብቲ ትካል ናይ 50 ዓመት ዝጸጋጋዕ ተመክሮ ኣለዎም። ነቲ ስራሕ ከኣ ይመርሕን የካይድን። ብመሰረት ሓበረትኡ መፍልሒ ወይ ቦይለር ዓብዪ ግደ ኣለዎ። መለለዪ እታ ትካል ከኣ ንሱ ምዃኑ ይሕብር። ዳርጋ ኣብ 40 ዓመት ዘይውሕድ ዘይዛይድ እዩ። ኣነ ኣብ ቦይለር እየ ተቖጺረ። ኣብዚ ቦይለር እዚ ዝሰርሕ ስጋዕ ለይቲ እሰርሕ ኣለኹ። ቦይለር ኦፕሬተር ይበሃል። ኣብ ናይ ጸባ እውን ብዝዓቕመይ ኣበርክተ እኸይድ፣ ምስኦም ይሓጋግዞም፣ ክእለት ኣለኒ። ቱቦታት ተኾይኑ ከኣኒ ከይረስሕ ኣነ ኣውሪደ ኣራጊፈ ምስ ተሓጽበ ባዕለይ ይሰቕሎ። ከምዚ ይኸይድ ስጋዕ ሕጂ ኣለኹ። ነዚ ፎርማጆ መስርሒ ንጸባ ከኣኒ ሓደ ሕማም ከየስዕብ የምክን፣ ተምክን፣ ብዋዒ ይመክን። ብዛዕባ ሶዳ ከኣኒ ነቲ ቱቦታት ምእንታን ከይረስሕ ከኣ ተፍልሕ። ማይ እውን ንቱቦ መሕጸቢ ነፍልሕ። ምስ ከምዚ ብጽቡቕ ክንኻን ክንሕዝ ምእንታን ብኸምዚ ንካየድ። መቓናት ፖሊሲታት ኤርትራ ሰብኣውን ቴክኖሎጂያዊን ብቑዕ ጸጋታት ምህናጽ እዩ። ንያትን ዓቕልን ዓየነትን መስዋእትን ዝሓትት ከቢድ ግን ቀስቃሲ ዕማም እዩ ዘሳልጥ። ብዘይ ከምዚ ዝበለ ባይታን ሃዋህውን ልምዓትን ወፍርን ካልእ ኣቋራጫት ኣይደልን። ዝበዝሑ ካብዞም ዕማማት እዚኦም ኣውራ ኣብ ቀዳሞት መድረኻት ምንጻፍ መሰረት ቅድምን ልዕሊ ኩሉን ኣብ ሓላፍነት መንግስቲ ክወድቁ እዮም ጸኒሖም። ምርግጋእ ዕዳጋን ብርትዓዊ ዋጋ ናብ ኩሉ ምብጻሕን ከኣ ካብ ቀንዲ ዕላማታት ምዃኖም ዶክተር ብፁዕ ኣምላኽ ይሕብር። ሕጂ ግን ኣብ ሓልሓለ ሓንቲ ዓባይ ፋብሪካ ናይ ምድላው መግቢ ናይ እንስሳታት፣ ንኹሉ ዓይነት እንስሳታት ማለት እያ፣ ንናይ ጸባ ከብቲ፣ ንናይ መስብሒ፣ ንናይ ደርሆ፣ ንናይ ሓሰማ ከምቲ ትደልዮ እሳ ትትከል ኣላ። እሳ ተተኺላ ምስ ተወደአት እቲ ናይ ተመጣጠነ መግቢ፣ ስጋ ሕጂ ዘዝተረኽበ መግቢ እዩ ክብለካ ጸኒሐ። ንሓንቲ ናይ ጸባ ከብቲ ግን ዘድልያ ናይ ፕሮቲንን ናይ ኤነርጂ ወይ ናይ ሓይሊ ዝህብን ናይ ፕሮቲንን መግቢ እዚ ኣወሃሂድካ ምስ ሃብካያ እያ እቲ ዘድሊ ትህበካ። ስለዚ እቲ ብኣልፋ ኣልፋን ብዕፉንን ዝርከብ ክንገብሮ ኢና። ካብ ዝጎደሎ ዘለና ከዓ በዛ ትስራሕ ዘላ ናይ መግቢ ትካል ተፍሪ እዚ ጌርና፣ እዚ ሰለስተ እዩ ተወሃሃደ በቲ ዝድለ ዓቐን ምስ ገበረ እቲ ናይ ጸባ ውጽኢት ክዓቢ ጽቡቕ ኣንፈት ኣለና ማለት እዩ። ስለዚ እዚ ጌርና ኸ ዳሕራይ ኣበይ እቲ ጸባ ክኸይድ? ነቲ ንሓስቦ ዘለና ኸ ክውዕል ድዩ ክንብል፣ ሕጂ እቲ ጸባ ንዒላ በርዕድ ኸይድ ኣሎ። ኣብ ዒላ በርዕድ ፕሮሰስ ይግበር ኣሎ። ኣብኡ ተገይሩ ኸዓ ንህዝቢ ይዕደል ኣሎ። ሕጂ እቲ ዝበዝሕ ፍርያትና ናብ ቺዝ ንልውጦ ኣለና። ሕጂ እቲ ቺዝ እውን ወይ እዚ ፋርማጆ እንብሎ፣ ፋርማጆ እውን ዝኣክል ፍርያት ነፍሪ ኣለና። እዚ ፋርማጆ እዚ መሰበለ ናብ ህዝቢ ንኸነብጽሕ ድኳናት ምስ ገበርናለን ብቐሊሉ ክባጻሕ ይኽእል እዩ። ኣብ ሕርሻዊ ልምዓት ዒላ በርዒድ ኣብ ዝሓለፈ ናይ ሽዱሽተ ኣዋርሒ ምህርቲ ብሓፈሻ፣ ኣብ ውጽኢት ጸባ ከኣ ብፍላይ ዓቢ ስራሕ እዩ ተኻይዱ። ዛጊት ኣብ ቤተ መዘሓሓሊ ዝተኸዘነ 215 ኩንታል ፎርማጆን 38 ኩንታል ጠስምን ንዕዳጋ ድልው ኣሎ። ዕዳጋታት ውሽጢ ሃገር ብምርግጋእ ነፍሲ ወከፍ ዜጋ እኹልን ብቑዕን ምህርቲ ክረክብ ሓያል ስራሕ ክቕጽል እዩ። ዝኸበርኩም ተኸታተልቲ፣ ኣብ ዝቕጽል መደብና ንሕርሻዊ ልምዓት ኣሕምልትን ፍረታትን ዒላ በርዕድ፣ ዲጋታትን መትረባዊ ንጥፈታትን ዝምልከት ትሕዝቶ ክነቕርብ ኢና።